سلام كورات تخطاتلتي لومي ون كم لومد قاشا حزنا مسينا لنا ناي لوم قاشاي ويزرو الماز ويزرو ويزريت يكرتا الماز قورة صادق ويزرو الماز قورة صادق ناب جزاو محدار تجراي حلفت بيرو كونستراكشن زنورات قدمي ون أول ما خلا كوميتي حزوا ويان حرن تجراي نيرا أب كروا ناي حقا فلوتو ناي زرخاوة ناي تمسرته ودب ديمقراطية تجراي ويس ديمقراطية سمرت تجراي ويس سمرت وانا كأولاد فصامي سرح كوينا كابتو مرزو شوعة سوات حنتيا أب ديمقراطية سمرت تجراي ويس سمرت ناي بيتصحفت حلافيت يان لومي غاشانا كيرنا يالنا غاشانا سلازوخن كالمز قعدحن مزاخي يغني لي كوع تراخبنا عدم تقاشا غيركم سلازقربكم نون يمسكن يغني لي ناو حتونا نوقعنا نخنقاتو ياو ديمقراطياوي سمرت تግራይ ጉባኤ ክሳብ ዝገብር ማለት ቅድሚ ክልተ ወርሒ ኣቢሉ ኣብ ጊዜያዊ ምሕዳር ትግራይ ሓላፊት ቢሮ ኮንስትራክሽን ኮንክ ኣብ ብጀነራል ታደሰ ዝምራሕ ጊዜያዊ ምሕዳር ማለት እዩ እናሰራሕኸ ነርኪ ድሕሪኡ ግን ካብ ስራሕ ከም ዝተኣገድኪ እዩ ማለት ተገምጊሙ ምክንያት መልዓሊኺ ተነፂሩ ተገሊጹ ተነጊርክ ድዩ ወይስ ኣብ ስምረት ኣባል ፈጻሚ ስራሕ ኮንኪ ስለዝተመረፅክ ጥራሕ ካብ ሓላፍነት ከተላዒልኪ ማለት ታይ ተዋሂልኩም ነርኩም ኣውጊዕኩም ነርኩም ዶ ልዒልኩሉ ነርክ ዶ ወይስ በቃ ሱቂልኪ ናብ ስምረት ፈጻሚ ስራሕ ብምዃንኪ ኣሚን ኢልክ ተቐቢልኪ ካብ ስልጣን ምልዓል موني جنبر صبو شي እሞ ያው ከም ዝበልካዮ ቅድምና ጉባኤ መታውና ያው ሓላፊት ቢሮ ኢንዱስትሪ ትግራይ ነይረ ቅድም ኢሉ ጊዜያዊ መምሕዳር ጌታቸው ፕሬዚደንት ኣብ ዝነበረሉ ጊዜ የሓላፊት ቢሮ ከተማ ልምዓትን ኮንስትራክሽን ነይረ ጀነራል ታደሰ ጊዜያዊ ምሕዳር ፕሬዚደንት ካብ ዝኸውን ያው ካብ ከተማ ልምዓትን ኮንስትራክሽንን ተላዒለ ናብ ቢሮ ኢንዱስትሪ የመጽ ኣው ዝነበረ ታሽሙ እውን ያው ከም ዝፍለጥ ተስታውሰው ይትኸውን ኢኻ ጀነራል ታደሰ ፕሬዚደንት ኮይኑ ካቢኔ ክንጣሽ ከለና ቢሮ ከተማ ልምዓትን ኮንስትራክሽንን ተባሂለ ተመዲበ ንጉስ ድሕሪ ሰዓት ተላዒለ ያው ተላዒለ ድሕሪ ዝተወሰነ መዓልቲ ድማ ቢሮ ኢንዱስትሪ ሓላፊት ኮይነ እናሰራሕኩ ነይረ ተስታውሰት ኮኒኻ ብዝብልየ ዝደግሞ ዘለኹ ብዝኾነ ግን ካቢኔ ኣባል ኮይነ ቢሮ ኢንዱስትሪ እናመራሕኩ ነይረ ዝ ቢሮ እናመራሕኩ ማለት ያው ስምረት ፓርቲ ኣባል ኮይነ እውን ማለት እዩ ያው ዝ ፓርቲና ካብ ምስረት ሓፂር ግዜ እዩ ገይሩ ዘሎ ናይ ቅድመ ፍልጦ እውን እዩ ነይሩዎ ናይ ቅድመ ፍልጦ እንሃሎ ያው ሓለእቲ ኣመራርሓ ኣባል እየ ካብቶም መስረት ዝበሃሉ 10 እውን ሓንቲ እየ እቲ ናይ ጊዜያዊ ምሕዳር ክጣይሽ ከሎ እውን እቲ ቅድሚኡ ዝነበረ ጊዜያዊ ምሕዳር ዝነበርና ኣመራርሓ ዝተወሰና ክንቅፅል እውን ምዝራብ ተገይሩስ ያው ቀፂልና ኢና ማለት እዩ ስራሕና ጀሚርና ናሰራሕና መፂና ኢና ስለዚ እቲ ኣብ መጨረሻ እቲ ጉባኤ እዩ ተኻይዱ ጉባኤ ጥቅምት 14 ምስ ተኻየደ ሽዑ ምሸት ጀሚረ እየ ዳርጋ ተባሪረ ማለት እዩ ካብቲ ግሩፕ ናይ ሓባር ዝነበረና ናይ ካቢኔ ኢንፎርሜሽን ንለዋወጠሉ ካብኡ ሪሙቭ ክግበር እየተገይረ ቀፂሉ እውን ብስሩዕ ደብዳቤ እዩ መፅዩ እንታይ ተብዚ ዘሎ ትኸይዲ ብስሩዕ ትግራይ ዘሎ ኩነታት ዝተፈለየ ሓሳብ ሒስካ መቕፃል ወይ ኣመራርሓ ኮይንካ መቐፃል ምቹው ኩነታት ኣይኮነን ያው ዝፍለጥ ስለዝኾነ ኣነ እውን ኣብ ፀናሕ ኩሉ ዝነበረ ተፈላለዩ ክስተያት ነይሮም እዮም ንኩሉ ተፃዊርካ ግን ያው ትግራይ ክሰርሕ እውን ስለዘለኒ ከግልግሎ ዝግበአኒ ትግራይ እውን ከግልግል ስለዝግበአኒ እቲ ናይ ምድብ ኩነታት እውን ተቐቢለ እናሰራሕኩ ፀኒሐ እየ ማለት እዩ እዚ ክሰርሕ ከለኹ ግን ኣብ ዝሓዝክዎ ዓላማ ወፂእኹ እውን የብሉን ስለዚ እታ ዝሓዝክዎ ዓላማ ሒዘ حقافاي ጊዜያዊ መምሕዳር ክሳብ ዝኾነ ንምስራሕ ምንም ዝዓፅወነ ነገር ኣይነበረን በዚ እውን ኣሚነ እናሰራሕኩ መፅየ ኣፍታ ጉባኤ ምእታወይ ማለት ነይሮም እዮም ብዙሓት ምልክታት ቅድሚኡ
ናብ ስምረት ክትኣቱ ናይ ዘይምድላይ በቲ ዝረው ነገራት ስለ ዝነበሩ ኢሚዲየት ናፍታ ጉባኤ ምስ ኣተኹ እቲ ኣክሽን ተወሲዱ ማለት እዩ ክቅፅል እውን ድሌት የነበረን በቲ ጸጥታ ተሎ እንዲዩ ንምምሕዳር ንፕሬዚደንት በቲ ናይ ባዕሉ ኣቋም ዘይኸይድ እዩ እምበር ካብ ሓወልቲ ዘሎ መሪሕነት ኣነኡ ኮይነ ክቅፅል ድሌት የለን በቲ ጸጥታ ተሎ እዩ ይኹን እምበር ግን ክሳብታ ጉባኤ ቀፂለ እናሰራሕኩ መፅየ ኣብታ ጉባኤ ያው ኣክሽን ተወሲዱ ማለት እዩ ኣክሽን ተወሲዱ እቲ ኤክስፔክቴሽን ነይሩ እዩ ከም ዝባረር ይርድአኒ እዩ ማለት እዩ ምክንያቱም ዝተፈለየ ሓሳብ ሒዝካ ንምቕፃል ብፍላይ ስምረት ኮንካ ብጣዕሚ ከቢድ እዩ ካልኦት እኮ ኣለዉ እዮም ባይቶና ገለመለ ኣለዉ እዩ ስምረት ኮንካ ምቕፃል ግን ከቢድ እዩ እቲ ኩነታት እሱ ከጋጥም ይኽእል እዩ ወላ ይጋጥም ካብቲ ዓላማኻ ክትወፅእ ስለ ዘይትኽእል እታ ዝሓስብዋ ዓላማ የሳኺዐ እየ ማለት እዩ ድሕሪኡ እቲ ጉባኤ ምስ ኣካየድና ድሕሪ 2 መዓልቲ ስራሕ ፈጻሚት ወይ ጉዳይ ፈጻሚት ናይ ስምረት ተኣኪብና ናይ ስራሕ መቆሎ ክንገብር ከለና ኣነ እውን ቤት ፅሕፈት ኣብ ኣዲስ ኣበባ ቤት ፅሕፈት ክንከፍት ስለ ዘለና ቤት ፅሕፈት ምኽፋት ተረዳዲእና ብመረፃ ሰብለ እያ ቤት ፅሕፈት ሓላፊት ተመሪፃ ነይራ ቋሚ ስራሕ ስለ ዘለዋ ቤት ፅሕፈት ድማ ቋሚ ሰብ ስለ ዘድልዮ እቲ ቤት ፅሕፈት ናይ ምትሕባር ስራሕቲ ጉዳይ ፈጻሚት ሓላፍነት ይውን ማለት እዩ ስለዚ ኢሚዲየት ናብ ስራሕ ይኣቲ ናብ ስራሕ ስለ ዝኣተኹ ዝተዋሃበኒ ካብቲ እውን ተባሪረ ኣለኹ እታ ናይ ውድበ ክሰርሓ ዝግበአኒ ስራሕ ንሳታ መደብ ተዋሂበ ተቐቢለ እውን ናብ ስራሕ ይኣቲ ስለዚ ድሕሪኡ ንምንታይ ኢለውን ሓቲትካ ትረኽቦ መልሲ የለን ምክንያቱም ትቅድሚኡ ዝነበረ በቃ ናይ ስምረት ኣባል ኮይነ ኣብቲ ጉባኤ ስለ ዝተሳተፍኩ ስለ ዝኾነ ንምንታይ ናብ ዝብል ነገር ክኸይደ ይደለኹን ናፍታ ተባሪረ ኣለኹ ናፍታ ናይ ውድብ ስራሕ ይሰርሕ ስለ ዘለኹ እየ ማለት እዩ ጽቡቕ ቅድሚ ናብ ጉባኤ ምእታውክ ኣብ ትግራይ ኣባል ካቢኔ ናሃለኺ ማለት ና ኮንስትራክሽን ብዝብል ናይ ዝቅድሚኡ ዝነበረ ካቢኔ ኣባል ኮንስትራክሽን ልምዓት ከተማ ስለ ዝነበርክ ብኡ ሒዘየ ልምዓና ቢሮ ኢንዱስትሪ ሓላፊት ምንባርኪ ደጊመ ንተመልከቲ ይቅርታ ኢለ ኣባል ካቢኔ ናሃለኺ ያው ኣብ ናይ ስምረት ና መጀመርያ ኣኼባ እና ኣባላት ስም ዝርዝር ክወፅእ ከሎ ምስኡ ተታሒዙ ስምኪ ይለዓል ስለ ዝነበረ ሎቢና ምግባር ንኸይተኣትዊ ወይ ናብቲ ጉባኤ ንኸይትኸዲ ንኸትገድፍዮ ሎቢ ናይ ምግባር ወይ ናይ ምዝርራብ ወይ ሕደግዮ ናይ ምባል ካብ ፅዕንቶን ካብ ፅልዋን ፅዕንቶን ወፃኢ ካብኡ ናይ ምዝርራብ ናይ ምርድዳእ ዝሞከርዎ ነገር ነይሮም ዶ ወይ ካበይ እንታይ ዓይነት ሪስፖንስ ኸ ነይሩ መልስኺ ኣብዚ ጉዳይ እዚ ትጠሊእ ክርኢቶ እንታይ ድዩ እታ ኣኼባ ምእካብና ናይ ሰነ እሳ ዝፈጠረቶ ፅልዋታት ኣሎ እዩ ኢብን ኣብ ስርሐይ ማለት እዩ ኤክስፖ ብጣዕሚ ዓብዪ ኤክስፖ ኣብ ትግራይ ጌርና ኣካይድና ዓብዪ ኤክስፖ እዩ ሰፊሕ እዩ ብዙሕ ሞቢላይዝ ዝተገበረሉ ብዙሕ ሪሶርስ እውን ዝፈሰሰሉ ኢብን ካብ ፌደራል ጋይሽ እውን ዝመፅሉ በትግራይ ደረጃ እውን ካብ ፕሬዚደንት ጀሚሮም ክሳተፍሉ ዝግባእ ዓብዪ ናይ ማኒፋክቸሪንግ ኤክስፖ ሳልሳይ ዙር ኣካይድና ኢና ኣብዚ ኤክስፖ እዚ ካብ ፕሬዚደንት ጀሚሩ ኣመራርሓ ኩሉ ተዓዲሙ እዩ ሰነ መወዳእታ እዩ ነይሩ ኣብዚ በቃ ኢግኖር እዩ ማንም ሰብ ኣይመፀን ተኻሊእ ዕዱም ካብ ፌደራል ክመፅእ ዝግብኦን ተኻሊእን እዩ መፅኡ እምበር ናይ ካቢኔ ኣባላት ኣብ መኽፈቲ ኣይመፁን እዚ ባዕሉ ኢግኖራንስ እዩ ማለት እዩ ናይ ዘይምቕባል እዩ ፕሮግራም ኮ ብጣዕሚ ዓብዪ እዩ ብዙሕ እዩ ክስታይ ተገይርዎ ግን ኣነ ዝመርሖ ስለ ዝኾነ ኣብቲ ኤክስፖ ኣይተሳተፉን ኣብ መዕፀዊ የቐንዮም ከተማ ምምሕዳር መቐለ ተሳቲፎም እዮም እዞም ናይ ማሕበር እንታይ ሽሙ እውን ናይ ማኒፋክቸሪንግ ማሕበራት መራርሓ እዚኣቶም ደገፍቲ እዮም ስለ ዝደልይዎ እውን ንናይ ዕብየት ኢንዳስትሪ እዩ ካሊእ ልኡኽ የብሉን ዕብየት ናይ ትግራይ ኢንዳስትሪስ ከመይ ንዕብዮ እዩ ግን ያው ንዓይኒ ምርካብ ስለ ዝኾነ ተሳተፈ ሰብ ኣይነበረን ብኢግኖራንስ ዝግለፅ ነገራት ኣለዉ ብዙሓት ብኹራ ዝግለፁ ነገራት ኣለዉ ብዙሓት ብውሽጢ ከዓ ብሓበሬታ ዝወሃቡ ነገራት ኣለዉ ስምረት ኮንካ ካቢኔ ምዃን ስለ ዘይከኣል ኣብታ ካቢኔ ክትቅፅል ምእንታን እታ ስምረት ግደፍያ ድማ ብዙሓት እዮም ማለት እዩ ሕዚ እንታይ መስለካ ናይ ሕወሓት ኣባል ኮይነ
نوي حوان ون سريحة أمرار حكوينة ون سريحة أبال كوينة ون سريحة دارجع 10 عامة أبال نحو حد كابز خون بزح نجار كاس بحو حد حنيز أزمة أخو سبيه جواء أكايدو جيجا سلزخونة قبلنا تيولن بمرز أو بورد بقصر كومشن حقاونت يولن بزوم أكلات يوم حق أنصار قبلنت بزبي يولن سلازي جواء مكيادنا خبطقمو ودأتو يوز عبي سلازي نزنا حن الرجاجة ويا نبل بزبلينا وزينا خب جواء زي تساتفنا جواء زي مستافنا نحنا تلاتينا باندا تباهلنا تلاتينا نقصر مالتي سلازي بتخلى أكل انت هاي لبقى خمسة غير كتبارير كلها رزقا نيكا سوق كتبليون بر كالي ممارسي بوليتيكا ودابة فتير كختك ألس أو تقرأ بتعمل خيب فيديو سلازي من مزرخ ونجار كويولن سمرت كوينس كابيني مخان من زعنقف نجار يولن بوليتيكا ودبي حدا ممارس ودبي تفتير زلب تقرأ لك خم بايتونا كوينو أو جواي وخم دليتنا تساتفه أبال كابيني كوين زقتصل سمرت كوينه من مزخل كل نجار يولن بلوجيك انت مزيخ ግን ስምረት ስጋኣትን ብጣዕሚ ስጋኣት ዝረአ ስለ ዝኾነ ብትግራይ ዘሎ መሪሕነት ኣባል ኮይነ መራርሓ ኮይነ ኣብቲ ካቢነ ክቕፅል ተደልየን ማለት እዩ ስለዚ እቶም ከምኡ ዝበሉ ሎቢ ገለገሊኡ ድማ ብሓልየት ይመስለካ ሕወሓት ወላ ግደፊ እዮም እቶም ሰባት እሞ ግደፊ ሕወሓት ግን ዛዕበየት ክውድብ እንድያ ይብለካ ሕወሓት ኣፍታ ውድብ ምንም ንክፈላለ የብልና ኩላህና ማለት እዩ ኩሉ ሰውነትና ሲና ህዝቢ ትግራይ ቅርሲ ስለ ዝኾነት ምን መፈላለ የብልና ግን ተኸይድና ለውጢ ይደልዩ ብዙሕ ለውጢ ይደልዩ ናይ መሪሕነት ለውጢ ይደልዩ ናይ መሪሕነት ለውጢ ምፃኢልና ኢና ተቃሊስና እኮ በዚ ኢና ፀላእቲ ተፈርጅና ኣብ ኩለን ዝነበራ መድረኻትና በዚ ንኸዶ ዘለና ኣካይዳ በዚ ንኸዶ ዘለና ናይ መሪሕነት ከይዲ ትግራይ ክንልውፃ ዳግም ናብ ኩናት ናብ ጀኖሳይድን ኢና ንኸይድ ስለዚ ፕሬዚዳንት ዘሎ ድዩ ግዛዕ ዘሎ ድዩ ንይውረድ ይቀየር ሓድሽ መሪሕነት ይቀየር እዚ ኢና ንብል ነርና ካሊእ ዝፈጠርናዮ ፀገም የለን በዚ ስለትብል ከም ፀላኢ ኢኻ ትቁፀር እና ከምኡ ገይሩ ዝብለካ ኣሎ እታ ውድብ እታ ገለ መለታት ዝብል ውድብ ተድሒና ማንም ሰብ ይፀልእን ሕወሓት ክትድሕን ይደሊ ተትድሕን ንክትድሕን እውን ብዙሕ ተቃሊስና ስለዚ ከምዚኦም ዝብሉ ገለገሊኦም ብሓልዮት ዝመስሉ ገለገሊኦም ድማ ምስሩ تا كابينيت دليا ندحر كوينكي مقصال فتا مريحنت تا سمرت تبهل قدفيا ون بزح يحز اقل كام زرزار بزي بزو حد لاي سلا زي كونه بز درجه زي زغلص كن بزو حت يوم نيروم بزو انتاجمون له هراسمنت له نابنت تمدي بي اندستري كو حنت مكينا مس امخاري ناي بريزيدنت حنت مكينا نخلت نطقم نيرنا نعيس تمدو مكينا تمنطيله تمدو مدف تخايدو سمنطيلو ماينر ولا يكون نمبر أنا أما خارن أي بريزيدنت إيكونومي ما خاري حنت ماكينة سلسة واحدة تقيمنا خالي إجنت خالي كلاجن كلتا سلسة ماكينة نحدث سبب مالتيو شوهات ناي مريحنة مالت ناي سلطان يوصل لهم بزبل انتاش مزبل نايم سلازي بزحات يوم نيرون كلها كادليتهم كومو جن يومتا علامات حسكا بتزحسكا علامة سلت خير بقدر رجع خير دمبر تساطات نيري بزي زقلاز مالتي ናብ ሎሚ ዝሓስኮ ሓደ ዓብይ ጉዳይ ኣብ ሶሙን እዚ ማለት ኣብ ሕዚ ኣብ ንቐርፀሉ ኣለና ሶሙን ሶኒ ቅድሚ 4-5 መዓልቲ ናይ ቤት ምክሪ ስምረት ዝበሃል ወይ ድማ ብናይ ካልኦት ውድባት ኣፀዋውዓ ኢኩቫለንት ምስ ማእኸላይ ኮሚቴ ዝበሃል ኣኼባ ተኣኪብኩም ነርኩም ኣብቲ ኣኼባ ከም ዓንደ ዓብይ ውራይ ዝነበረ ኣብ 2018 ዓመተ ምህረት ብቦርድ መረፃ ኢትዮጵያ ዘውፅኦ ናይ መረፃ ፕሮግራም ኣሎ ስለዚ ነቲ መረፃ ፕሮግራም ንምስታፍ ክትሳተፍ ከም ስምረት ክሳተፍ ከም ዝኽእል ከም ወሲንኩም ኣለኹም ሕቶ ክኸውን ከም ትግራይ ማለት ስምረት ሓደ ናይ ክልላዊ ፓርቲ ተባሂሉ ከም ዝተመዝገበ ኣብ ትግራይ ይኽወዳደር ስለዚ ኣብ ትግራይ ክወዳደር ከሎ ኣብ ትግራይ ንመረፃ ዝኸውን ኣኻእለ ኩነታት ኣሎ ዶ ሓደ
ኣለይልኩም ዶ ተሓስቡ እዚ ከብለኒ ከሎ ሓደ ዋና ቤት ጽሕፈት ኣብ መቐለ ተኸፊቱ ግን ድማ ሓላፊ ዋና ቤት ጽሕፈት ኮይንካ ኣብ ኣዲስ ኣበባ ኣብ ዘሎ ቅርንጫፍ ቤት ጽሕፈት ከዘለኺ ኦልሞስት ኣብዝሓ ዳርጋ ብምሉኡ ፈጻሚ ጉዳይ ፈጻሚ ዝበሃል ሸውዓተኹም ኣብ ኣዲስ ኣበባ ኢኹም ዘለኹም እቲ ኣባል ቤት ምኽሪ ዝበሃል እውን ኣብዝሕኡ ኣዲስ ኣበባን ካብ ኣዲስ ኣበባን ካብ ትግራይ ወፃእኒ እዩ ዘሎ ኣብ ከምዚ ዓይነት ኩነታት ኮይንኩም ንባዕልኹም ሓደ ኣኻሊ ኩነታት ኣሎ ዶ ካብ ትግራይ ገሊስኩም ኣብ ዘለኹምሉ ንመረፃ ዝኸውን ኣኻሊ ኩነታት ኣሎ ኢልኩም ዲኹም ሓሲብኩም መረፃ ክንሳተፍ ኢና ኢልኩም ካልኣይ ኣብ ትግራይ ማለት ንኩሉና እንተጋሩ ዝስማዓና ዝተመዛበለ ሕብረተሰብና ኣሎ ናብ መረበቱ ዘይተመለሰ ኣብ ሱዳን ዘሎ ኣብ ስደት ኣሎ ኣብ ብዙሓት ኣብ ውሽጢ ትግራይ ድማ ከም መንበሪኡ ዝተመዛበለ ኣሎ ዝተወረረ ግዛኣት ትግራይ እውን ድማ ኣሎ ምዕራብ ትግራይ ስለዚ እዚአን ክልቲአን ምዕራብ ትግራይ ከመይ ኮይኑ ብከመይ ኩነታት ኮይኑ ናሃለዎ መረፃ ክካየድ ኢልኩም ማለት ፌደራል መንግስቲ ድሕሪ ጥቅምቲ 2013 ሕገወጥ ምምሕዳር ኣጣይሹ ኣሎ ብምዕራብ ትግራይ ስለዚ እቲ ሕገወጥ ምምሕዳር ሒዝዎ ናሃለዎ መረፃ ይካየድ ድዩ ወይስ ተኣኹም ኢልኩም ኣብዚአን ክልቲአን ብዛዕባ መረፃ ዝበልኩሞ ከም ውድብ እንታይ ኢኹም ርኢኹም ከም ስምረት ከምኡ ድማ ከም ባዕልኺ ከም እምነትኪ እንታይ ይመስል? ጽቡቕ እሞ ትክክል እዩ ኣብ ሰሙን እዚ ብዕለት 6 ሶኒ ናይ ቤት ምኽሪ ስምረት ማለት በትልሙደ ፀዋውዓና ማእኸላይ ኮሚቴ ማለት እዩ ኣኼባ ፈላማይ ኣኼባ ስሩዕ ኣኼባ ኣካይድና ኢና ኣብቲ ዘካይድናዮ ኣኼባ ብዙሓት ኣጀንዳታት ነይሮም እዮም ካብቲ ኣጀንዳ ሓደ እቲ መረፃ ናይ 2018 ከመይ ኢና ንሳተፍ ዝብል ብውስን መልክዑ ኣጀንዳ ጌርና ርኢና ኢና መግለፂ እውን ወፂኡ እዩ እቲ ዝዓበየ እውን ቀፃሊ ከመይ መደባትና ንሰርሕ ከመይ ቆመንኡ ድልድል ንገብሮ እቲ ፓርቲ ዝተማለአ ቆመና ሃልይዎ ከመይ ይመርሕ ዝብሉ ነገራት ኣብ ግምት ኣእቲና ርኢና ኢና ሓደ ሓደ ዝውሰኑ ውሳነታት እውን ወሲድና ኢና ብዝኾነ ግን ኣብቲ ናይ መረፃ ምልክትና 2018 ዓመተ ምህረት ኣብዚ ሃገር ዝካየድ ሃገራዊ መረፃ ይኹን ክልላዊ መረፃ ከም ስምረት ኣብ ትግራይ ዝካየድ ክልላዊ መረፃ ክንሳተፍ ኢና ማለት እዩ ምርጫ ቦርድ ይፋ ከም ዝገብሮ ኩሉ ሙሉእ ኢትዮጵያ መረፃ ክግበር እዩ ኢንክሉዲንግ ትግራይ ማለት እዩ ከም ፓርቲ ክነማልኦ ዝግበአና ነገራት ቆመና ናይ ፓርትነት ንመረፃ ዘለና ድልውነት ክነማልኦ ዝግበአና ሕጋዊ ነገራት ኩሎም ኣማሊእና ድልዋት ኮይና ኢና ሕጋዊ ሰውነትና እውን ተቐቢልና ኢና ቶም ስቴፓት ኩሉ እና ማልኣና ኢና መፂና ማለት እዩ ሙሉእ ፓርቲ ኮይና ኣለና ናይ ምውድዳር መሰልና መረፃ ናይ ምስታፍ መሰልና ሕሉ ኮይኑሎ ማለት እዩ ስለዚ ከም ፓርቲ እዚኣ ተወዲእና ኣለና ማለት እዩ ብ ፊዚብል ኮይንካ ማለት ቪዚቢሊቲ ኣብ ትግራይ ከም ሰብ ክረአ ከሎ ኣይኮነን ዶ ብስራሕ ፈጻሚት በቲ ታሕተዋይ እውን እቲ ናትና ማሕበር ከመይ ይሳደደሎ ይፍለጥ እዩ ብርክ ዝበሉ ፀገማት ዝገጥሞም ኣሎ እዩ እቲ ፖለቲካዊ ተፈላለያት ፈላላይ ሓሳብ ዝሓዘ ያው ምህዳን ዘሎ እውን ስለ ዝኾነ ማለት እዩ ስለዚ ንሕና እታ ሓንቲ ከም ውድባት ብዙሓት ውድባት ኣብ ትግራይ ተፈጢረን ኣለዋ ኣብ ዝካየድ መረፃ ክሳተፋ ናይ ባዕለን በቢ ከከም ፓርቲአን ምድላዋት ይገብራ ኣለዋ ማለት እዩ ልክዕ ከምኡ ንሕና እውን ከም ፓርቲ ምድላዋት ንገብር ኣለና እዚ ንክግበር ግን ዝበልካዮ ሓደ እቲ ናይ ፀጥታ ናይ ሰላማዊ ብዝኾነ መንገዲ ክትካይድ ምኽኣልን ዘይምኽኣልን እዩ ቅድሚ ሕዚ ኦፊስ ከፊትና ነርና ኢና እቲ ኦፊስ ያው ሕጋዊ እውን ኣብ ዘይኮናሉ ግዜ ዝነበረ ግዜ እዩ ሕዚ ሙሉእ ሕጋዊ ኮይና ኣለና ስቲል ሕዚ እውን ኦፊስ ክንከፍት ንሰርሕ ኢና ማለት እዩ ስለዚ ንሕና ክንውድኦ ብዝግበአና ነገር ንውድእ ኣለና መሓውር ክሳብ ታሕቲ ኣለና እዩ ክሳብ ወረዳ ክሳብ ጣብያ ኣለና እዩ ብመሓውር ደረጃ በብዘውኡ ዝተማልአ መሓውር ኣለና ስለዚ
بأنا بقول كنودو أزجب أنه ودينا قلنا مرز أمتشون تولدو حز خم تحدث أجمع كرر أزخل نايز التخنتاتيو نايز التخنتات وحسن تزي كوينو كم سمرت موجودة دار طرح زي كونس التقالة مرز كايدي خلدي كايدن زبل عوي سقاتي زخون مالتيو ناي مرز أدلاينتن انتهاشو ممكن بالكلنا مرز تشحن عصرت شو منتن كنساتف لنا مرز أو تجري كايد اللو زبل صنع أمنتنا أيو أقامنا أيو مرز أو تجري كايد اللو مرز أي تخايدن مالت بتحلف حومش تعمت هزب تجري بزي دليو بزي مرز أو مرارحنا تمرح مزيد لازم مرز كايد اللو تخكليو أقامنا ونيو كايد اللو مرز أنا كايد جنت ناي سلام تناي تتا هنتات وحس كون كخل اللو وحس ناي تتا هنتات كون دما بوانانت ناي تمم حدار بتجراي زلون مرز وساني يدلينا يزول صنو عملت وسيدو تناي سلامة وهنتات كون ناي تتا وحس كون ناي مسرح ማንዴት ኣለዎ ማለት እዩ ተወሳኺ ፌደራል መንግስቲ እውን እንተኾነ መረፅ ኣብ ትግራይ ክካየድ ኣለዎ ስለዚ እቲ ናይ ፀጥታ ፀገማት እዚ እውን ተረዳዲእካ ምስቲ ግዜያዊ ምምሕዳር ባዕሉ ዘጣየሾ እንድዩ ሰላማዊ ክኸውን ናይ ምግባር እዚኦም ዞም ኩሎም ስራሕትታት ክስርሑ ይኽእሉ ኣለዎም ናይ ፀጥታ ኩነታት ተዘይተኸቢሩ ኣጠቓላሊ መረፃ ንምክያድ ብጣዕሚ ከቢድ ክኸውን እዩ ማለት እዩ ስለዚ እዚ ንክኸውን እውን እንታይ ነቕምጥ ከም ቅድመ ኩነት مسرون تزول حزق جزياو من محدر كسب مجابيت فرق خبابتات جزء خد مالتي سلازي نام مرزا زكاير جنبت 24 نيو نام مرزا خسجا جرز خيلون زخنة ناي كله إنكلوسيف زخنة من قستي وديوشو مستقل عليه من قد هو هاوي خيل ناي مرز أخسجاجر الناس خلقن يدليو مالتي مهنياتهم حززنا واحد جزاهم من محدارون يلا اللي تجزيات تعدل تودي الله فما قرنا إن أنا مرز أخسجاجر زلنا وزيزو اللي خناتهم كم ما تشوف إلا اللو مالتي الساتا فاي زخنة كله ناي كله بسلام أو بزخنة من قدي ناس أفتحوي ديمقراطية وزخنة مرز أخكايد بزخل نحنا محاور تودادرتون أفتحتي خمد ليتهم نابزوي مفلات صراحتي خجورو اللي زخولو እንቀሳቀሱሉ ዝኽእሉ ገለልተኛ ዝኾነ ተዓዛባይ ኩሉ ወል ዝኽእል ንዝደልዮ ህዝቢ እውን ዝደልዮ ክመርጽ ዝኽእል ካብ ዝኾነ ተጽዕኖ ክወጸሉ ዝኽእል ተፈላለዩ ስራሕቲ ቀዲሞም ተዘይተሰሪሑ ትመረጻ ናይ ምክያድ ዕድሉ ጸቢብ ክኸውን እዩ በላይነት ግን ሕዝን ተዘይመሪጽና ህዝቢ ትግራይ ብኸመይ ክምራሕ ቀጻሊ ብኸመይ ክምራሕ ከምቲ ዝመጻናዩ 5 ዓመት ክንቅጽል ወይስ እንታይ መማረጽ ኣለና ማለት እዩ ስለዚ መረጻ ምክያድ ግድን እዩ ዝኸውን እንተዘይ ኮይኑ ታ 5 ዓመት ዝሓለፍናዮ ዕንክሊል እንደገና ደጊምና ሕዝውን 5 ዓመት ናይ ዕንክሊል ናይ ዝገደደ እንዲያ ኣብ ዕንክሊል ክንነብር ማለት እዩ ስለዚ እዚ ምፍራድ እዩ ዝኸውን ህዝቢ ትግራይ ዝደልዮ ስምረት ዲ ክመርጽ ባይቶና ዲ ክመርጽ ካልእ ዲ ክመርጽ ዝደልዮ ይመርጽ ግን ብዝመረጹ ክመሓደር ክኽእል ኣለዎ ዝብል ጽኑዕ እምነትን ኣቋምን ከም ህዝቢ ትግራይ ክህልወና ኣለዎ مريحነት ትግራይ ዘሎ ኸውን ይኽእል ብደገ ዘሎ ፓርቲታት ክኾን ይኽእል ኣብዚ ክንስማዕ ማዕና ሓደ ክንመጽ እንተ ዘይክኢልና ተናይ ጸጥታ ተናይ ብልጭ ህልም ትብል ናይ ኩናት እትውጽ ናብዚ እንድሕርኣቲና መረጻ ዝበሃለ ይካየድ ስለዚ ናብዚ ከይናኣቱ ሰላማዊ ብዝኾነ መንገዲ ህዝቢ ዝመሰሎ ክመርጽ መሪጹ ብዝመረጾ ክመሓደር ኣብዚ ምንም ኮምፕሮማይዝ ክንገብርን ዝተፈላለዩ ነገራት እናፈጠርና እዚ ባተ ዘይኮይኑ እናበልና መረጻ ከም ዘይካየድ ክንገብር ግን ኣግባብነት ዘለዎ ኣይመስለንን እንደምንም ኢልና ናፍታ መረጻ በጽሕና ተመረጻ ዕውት ብዝኾነ መንገዲ መሪጽና ህዝቢ ዝደልዮ መሪጹ ብዝደልዮ ዝመሓደረሉ መንገዲ ፈጢርና ኣብቲ ናይ ፌደራል ተሳትፎና እምነት ኣለኒ ማለት እዩ እቲ ምስ ናይ ምዕራብ ተኣሳሲሩ መረጻ ክንብል ከለና ምዕራብ እውን ሓዊስና ኢና ንብል ዘለና ምዕራብ እውን ሓዊስና ምዕራብ እኮ ካብተን ዘለዋና 38 ናይ መረጻ ናቁጣታት ምዕራብ እውን ኣካል ናይ ትግራይ መረጻ እዩ መረጻ ናቁጣ ኮይኑ ይዝቕመጥ ሰለስተ ዝኾና ምዕራብ ኣለዋና ስለዚ
ምዕራብ እውን ሓዊስና ኢና ከይሸራረፍና ኢና ንብል ዘለና ከም ፓርቲ እዚ ክበሃል ከሎ ምዕራብ ሕዚ ኣብ ኢድና የለን ተመዛበልቲ ወገናትና እውን ፍቆዱ ተበታቲኖም እዮም ዘለው ከም ናይ ትማሊ ኣቋምና ሕዚ እውን ዝተመዛበሉ ወገናትና ናብ ቦታኦም ይመለሱ እዩ ናብ ቦታኦም ይመለሱ ክንብል ከለና ግን ጥራሕ ንተመረፃ እውን ኣይኮናን ትዝዓበየ ኣብ ሕማቅ ኩነታት ኣለው ናይ ህልውና ሓደጋ እዩ ዘለዎም 5-6 ዓመት ካብ መረበቶም ወፂኦም ሕማቅ ኩነታት ይሕልፉ ኣለው ስለዚ ናብ መረበቶም ተመሊሶም ዝተረጋገአ ኑሮ ዝነብሩሉ ዝተረጋገአ ኑሮ ነቢሮም ናብቲ ናይ መረፃ ኩነታት ዝሰጋገሩሉ መረፃ ጉንበት ዝካየዱ ሕዚ ኮይና ኢና ንዛረብ ዘለና ተሕሳስ ኮይና ኢና ንዛረብ ዘለና ክሳብ ሚያዝያ ጉንበት ዘፅንሕ ዘይኮነስ ሎሚ መለሱ እዩ ንሕና እኳ ነዚ እውን ካብ ኣቦ እምበር ናይ ውድብና ጀሚሩ ነዚ ዝግበር ቃልስታት ኣለው እዚኣቶም ብቁኑዕ መንገዲ ኩላህና ተረዳዲእና ብቁኑዕ መንገዲ ተመዛበልትና ናብ ቦታኦም ዝምለሱሉ ኩነታት ኢና ክንሰርሕ ዝግባእ ስለዚ ናይ ምዕራብ ናይ መረፃ ጉዳይ ጥራሕ ዘይኮነስ ናይ ህልውና ጉዳይ እቲ ዋና ሽግሮም ስለዚ ሎሚ ይመለሱ ኢና ንብል ምዕራብ ትግራይ እውን ህዝብና ናብ ቦትኡ ተመሊሱ ዝመርፀሉ ኩነታት ክንፈጥር ኣለና ነዚ ድማ ክንሰርሕ ኣለና ከም ፓርቲ እዩ ሰለስተ ዝኾነ ዓበይቲ ሽቶታት ዘቐመጥናየን ዝመረፃ ዝዕውት ክኸውን ኢልና ዘቐመጥናዮ ሓደ ግዝኣታዊ ሉዓላዊ መሬትና ክምለስ ክኽእል ኣለዎ ኢልና ኣቐሚጥና ኣለና ኣብ ዘውፃናዮ ትልሚ ካልኣይ ዝተመዛበለ ወገናትና ናብ ቦታኦም ክምለሱ ክኽእል ኣለዎም እቲ መረፃ ሰላማዊ ፍትሓዊ ዲሞክራሲያዊ ብዝኾነ መንገዲ ክካየድ እንድሕር ኮይኑ ናይ ሓባር መንግስቲ እውን ክጣየሽ ኣለዎ ምክንያቱም ግዝያዊ ምምሕዳር ይውድእ ኣሎ ዘሰጋግር ናብ መረፃ ከብፅሕ ዝኽእል ግዝያዊ ድዩ ቀዋሚ ሽሙ ዝተፈላለየ ክበሃል ይኽእል ዝኾነ መንግስቲ ግን ከድልየና እዩ 3 ወርሒ ድያ 2 ወርሒ ድያ ፅኒሑስ ናብታ መረፃ ከብፅሕ ዝኽእል ተዘይኮይኑ ግን ኣብ ዕገርግር ኢና ክንከውን ከምኡ ኢልና ከዓ ክንሰግር ኢና ዝብል እምነት እዩ ዘለኒ እምነተይ እውን ንሱ እየ ዘንፀባርቕ ዘለኹ ከም ውድብ እውን ዝተመያየጥናሉ መረፃ ክነካይድ ኣለና ንምዕራብ መሬትና ክምለስ ኣለዎ ተመዛበልትና ናብ ቦታኦም ክምለሱ ኣለዎም ነዚ እውን ክንሰርሕ ኣለና ብዋና ፀቕጢ እውን ክንፈጥር ኣለና ብዋናነት ድማ ኣብ ትግራይ ዘሎ እቲ ግዝያዊ ምምሕዳር ይኹን ከም ፌደራል መንግስቲ እውን ኣብዚ ክስራሕ ዝግብኦ ነገር ክንሰርሕ ኣለና ዝብል ክሰርሕ ኣለዎ ነዚ እውን ዘይተሓለለ ቃልሲ ክንገብር ኣለና መረፃ ናይ 2018 ግን ክሰግር የብሉን ፖስትፖንድ ክግበር የብሉን ዝብል ፅኑዕ ኣቋምን እምነትን እዩ ዘለና ፅቡቅ ኣብ ከተልዕል ከለኺ ንዝሓለፈ 5 ዓመት ዝሓለፈ 5 ዓመታት ህዝቢ ትግራይ ብዘይ መረፆ እዩ ዝመሓደር ነይሩ ትብል ኣለና ናይ ዓመት 3 ዓመት እንወለዶ ድሕሪ ፕሪቶሪያ ማለት ብኡ ድዩ ወይስ ዋላ እቲ ሓደ መረፃ አይነ ሓደ መረፃ ማለተይ እንድዩ ሓደ መረፃ ሕዚ ዘካየድናዮ ቅድሚኡ እውን መንግስቲ ኢሉ መሪፁ እንድዩ ህዝቢ ትግራይ ግን በቲ ፌደራል ከዓይና ንመሓደር ቅቡልነት የረኸበን እኳ ዳስ ንሱ ጥራሕ ይወላ ምክንያት ዘይበልናዮ ኣካል ናይቲ ጀኖሳይድ ኩናት ዝተኣወጀልና እውን ኮይኑ እዩ ከም ሓደ ምክንያት ወላ እሱ ጥራሕ ተዘይበልናዮ ማለት እዩ ስለዚ እቲ ናይ ዝሓለፈ መረፃ ስለዘይተሳተፍና ኢና ኣብቲ ናይ ሃገር መረፃ ተወከልቲ እውን ዘይብልና ኣብቲ ሃገር ማለት እዩ 5 ዓመት መረፃ ዝተካየደ በቲ ሃገርስ ናህና ተወከልቲ እኮ የብሉን በብ 5 ዓመት እንዲ ዝካየድ ናህና ተወከልቲ ዘይብሉ ፌደሬሽን ምክር ቤት ይኹን ተወካዮች ምክር ቤት የብልናን ስለዚ ብዘይ ወከልትና ፀኒሕና ኢና ዘስየም ሕዚ እውን እንድሕር መረፃ ዘይተሳተፍና ውክልና ናህና ዘይብሉ ህዝቡ እውን ብዝመረፆ ዘይመሓደረሉ ክቅፅል እዩ ንምባል እዩ ናይ ግዝያዊ ምምሕዳራት ዘሎ ትክክል እዩ ዘሎ ድሕሪ ፕሪቶሪያ ዘሎ ግዜ እዩ እሱ 3 ዓመት እዩ ትክክል እዩ ያው 2 ዓመት እውን ኣብ ኩናትን ገለን ዝነበርናዮ ግዜ እዩ ማለት እዩ እወ ፅቡቅ ማለት ናይ ኩናት ናብ ዕደ ተኣሽሙ ከም ሕወሓት ያው ኣካል ሕወሓት ኮይኑ ያው ስምረት ዝመስረትኩም ሰባት እውን ህዝቢ ዝመረፆ 2.7 ሚልዮን ህዝቢ መሪፁ ያው 2.5 ድማ ንሕወሓት መሪፅና ዝብል ነይሩና ያው ብፕሪቶሪያ መሰረት ካንስል ስለዝገበርናዮ ተቀቢልና ኢና ከም ስምረትና ብኡ ኢና ንኸድለና ብዝብል እንድሕር ኮይኑ ንሕዞ
ያው ንዝሓለፈ ዝነበረ ቶም ግዚያዊ ምምሕዳራት ያው ኣመረፆምን ናይ ጌታቸው ግዚያዊ ምምሕዳር ይኹን ናይ ጀነራል ታደሰ ግዚያዊ ምምሕዳር ህዝቢ ትግራይ መሪፅዎ ድምፂ ሂብሉ ዝመርሖ ዘሎ ምምሕዳር ኣይኮነን ከም ትግራይ ዝተመረፀ ብህዝቢ ዝተመረፀ ድላዩ ዓይነት ፖለቲካዊ ኣረኣእያ ድላዩ ዓይነት ፖለቲካዊ ዕላማ ይሃልዎ ዝተመረፀ ኣብዝሓ ድምፂ ዝረኸበ ውድብ መንግስቲ ዝመርሖ መንግስቲ ክምስረት ኣለዎ ዝብል ናይ ኩልና ተጋሩ ቀዋሚ እዩ ክኸውን ዘለዎ ኣብ ምዕራብ ትግራይ ግን ሕዚ ሓደ ኣብ ትግራይ ኣኻእለ ኩነታት ኣሎ ዶ ክበሃል ከሎ እቲ ናይ ሕዚ ዘኒኦ ግዚያዊ ምምሕዳር ንመረፃ ምቹው ኩነታት ፈጢሩ ጥጡሕ ባይታ ፈጢሩ ንመረፃ ዝኸውን ንዝተመረፀ ውድብ ንዝተመረፀ ኣካል መንግስትነት ናይ ትግራይ ከርክብ ዝኽእል ዕድል ፈጢሩ ዶ ክፈጥር ይኽእል ኢልኩም ዶ ተኣምኑ እዩ ዝብል ፖይንት እዩ ተኻልኣይ ግን ብወገን መንግስቲ ፌደራል ማለት ከም ታሽሙ ናይ ትመረፃ ፕሮግራም እና ስኬጁል ከም ዘውፅእ ምዕራብ ትግራይ ናብ ትግራይ ናይ ምምላስ ሸውሃትን ድሌትን እኒህዎ ዶ ክምልስ ይኽእል እዩ ምዕራብ ትግራይ ከይመለሰ ማለት ምዕራብ ትግራይ ብሕገ መንግስቲ መሰረት ኢና መረፃ ይካየድ ንብል ኣለና መረፃ ክካየድ እንድሕር ኮይኑ ድማ ናይ ፌደራል መንግስቲ ቦርድ መረፃ ዘጣየሾ ቦርድ መረፃ ኢትዮጵያ ዝበሃል ትካሊ መረፃ ክካየድ ኦብቪየስሊ ኣብ ትግራይ ስለዚ እሱ ክገብር እንድሕር ኮይኑ ኣብ ምዕራብ ትግራይ ህዝቢ ተረጋጊዑ ናብ ሕገ መንግስታዊ ምምሕዳሩ ናብ ትግራይ ተመሊሱ ኣብኡ ዘሎ ምምሕዳር ፈሪሱ ክኸውን ክኽእል ኣለዎ ማለት እዩ ስለዚ ናይ ኣብ ምዕራብ ትግራይ ብትሕዚ ዘለዎ ኩነታት ዋላ ትሕዚ ዘጣየሾሞ ዘለው እንታይ እዮም ዝብልዎ በወልቃይት ፀገዴ ሰቲት ሕሞራ ምናምን በአምሓራ ክልል ዝብልዎ ምምሕዳር ናሃለዎ ዋላ ይካየድ ድዩ ኢልኩምስ ዋላ ንሱ ፈሪሱ ተመዛበልቲ ወገናትና ናብ መረበቶም ተመሊሶም ኣብኡን ኣብ መላእ ትግራይን ሓድሽ ኢንተሪም ኣድሚኒስትሬሽን ተጣይሹ ናብ መረፃ ንሰጋገር እዩ እዚኣ ግልፂ ጌርክለይ ንሕለፍ ፅቡቅ ሕዚ እቲ ኣብኡ ኣብ ምዕራብ ዘሎ ኣመራርሓ እናሃለዎ መረፃ ክካየድ ከምኡ ዝኾነ ትግራዋይ እውን ክሓስብ ኣይኽእልን ኣይኮነን ዶ ከም ፓርቲ ማለት እዩ ክሕሰብ ዝኽእል ኣይኮነን ካሊእ ግዝኣትና ሒዝዎ እሞ ድማ ብዲሞግራፊ መዓት እንታኣሽሙ መምፅዎ መረፃ ይካየድ ኢልና ክንሓስብ ኣይንኽእልን እንታይ ኢና ንብል ዘለና ሓንቲ ወኮነ ፂረየን እየ ግዝኣታዊ ምምሕዳርና ይምለስ ህዝብና እውን ናብ ቦትኡ ይምለስ ዝተረጋግአ ኑሮ ይጅምር ንመረፃ ሬዲ ይኸውን ከመይ ኢሉ ይመርፅ ሽዑ ብሕጊ ዝረአ ነገራት ክህሉ ይኽእል እዩ ሽዑ ዝውሰን ውሳነታት ክውሰን ይኽእል እዩ እንተዘይኮይኑ ግን እቲ በቲ ሕዚ ዘሎ ምምሕዳር ንሶም እናሃለዎ መረፃ ይካየድ ማለት ሕሊፍካ ምሃብ ማለት እዩ ዝኸውን ስለዚ ንሳቶም እናሃለዎ መረፃ ከይካየድ ድማ ኣጥቢቕና ድማ ንቃወም ማለት እዩ ህዝብና ተመሊሱ ቦታና ተረኪብና ኣብኡ ብዝፍጠር ግዚያዊ ምምሕዳር ልክዕ ከምቲ ናህና ኣብዚ ንብሎ ዘለና ኣብቲ ትግራይ ጠቕላላ ንብሎ ዘለና ኣብታ ናይ ምዕራብ እውን ብኣያ ክትከይድ ዘለዋ ነዚ ንምግባር ዘሎ ሸውሃት ብኩላና መዳይ ዘሎ ሸውሃት ብደንቢ ጌርካ ክረአ ኣለዎ ማለት እዩ ብደንቢ ጌርካ ብኩልና ማለት እዩ ብኩልና ንሰላምን ካብ ኩናት ወፃኢ ቦታና ክምለስ ዘለና ቁርብነትን ኣብ ገገሊኡ ድማ ከም መትሕጃ ጌርና ንወስዶን ምዕራብ ትግራይ እዚኦም ብደንቢ ክረአ ዘለዎ ብደንቢ ብግልፂ ነቲ ህዝቢ ርኢና ህዝብና ናብ ቦትኡ ክምለስ ተቀራሪብካ ተረዳዲእካ እዩ እምበር ስረይ ስረይካ ኢልካ ዝመፅእ ነገር የለን መጨረሻ ኩናት ስለ ዝኸውን ብሰላማዊ መንገዲ ግን ህዝብና ቀልጢፉ ናብ ቦትኡ ዝምለሰሉ ብኩልና ወገን ዘሎ ምስ ፌደራል እውን ተቀራሪብካ ብወገን ኣብ ትግራይ ዘለዉ እነዚ ቁሩብ ኮይንካ ምኻድ ከድሊ እዩ ኩናት መፍትሒ ይኸውን ሰላማዊ መንገዲ ዝኾነሉ ናይ ሰላማዊ መማረፂ ተወዲእና ድማ ናብቲ ካሊእ መማረፂ ክስገር ይኽእል እዩ ስለዚ ዋና ዝብላ ዘለኹ እታ መርገፂና ኣብ ምዕራብ እውን መረፃ ክካየድ ኣለዎ መረፃ እንትካየድ ግን ህዝብና ናብ ቦትኡ ተመሊሱ
ምምሕዳርና ተረኪብና ይኸውን ዘለዎ ማለት እዩ ንዕኡ ዝኸውን ግን ግዝያዊ ዝኾነ ነገር ተጣይሹ ናብቲ መረፃ ዝሰጋገረሉ መንገዲ ይፍጠር ካልኦት ዘለዎ ግን መረፃ እንዲዮም ክካየድ እውን ኣይኽእልን ቦታና ብምርጫ ቦርድ ሕጊ እውን ናይ ትግራይ ምርጫ ክልል እዩ ዝተቀየረ ነገር የለን ሕገ መንግስታዊ እውን እዩ ዝተቀየረ ነገር የለን ካብዚ ወፃኢ ብካሊእ መንገዲ ክካየድ ዝሕሰብ ነገራት እንተሃልዩ ክሳብ ሕዚ ዘይንፈልጥን ዝሕሰብ ነገራት እንተሃልዩ ግን እዚ ኣትሪርና ንቃወሞ ፅቡቅ ያው ከም ኣመራርሓ ውድብ ስምረት ብዙሓት ኣባላትኩም ብዙሓት ዋላ ንበል ብቻ ዝተወሰኑ ኣብ ፌደራል ካብ ብሚኒስተር ማዕርግ ካብ ፕሬዚደንትኩም ፕሬዚደንት ውድብ ካብ ጌታቸው ፐርሰናሊ ያው ብደንብ ካብ ብዙሕ ግዜ ሓቲተ እየ ካብኡ ጀሚሩ ብሚኒስተር ዴኤታ እና ብዳይሬክተራት ደረጃ ኣብ ናይ ፌደራል ስልጣን ኣለውና ከም ውድብ ብምደባ ድዩ ሕዚ እዩ ነገሩ ተኣሽሙ ኮይኑ ተስማዕምዑሉ ድኹም ካልኣይ ድማ ንትግራይ ዘለዎ ረብሓታ እዩ ማለት ኣብኡ ምዃኖም ዓንቶ ፅቡቕቲ ነጥብ ልዕልክ ነርክ ትግራይ ኣብቲ ናይ ፌደራል ትካላት ኣብ ቤት ምክሪ ተወከልቲ ህዝብታት ውክልና የብልናን ኣብ ቤት ምክሪ ፌደሬሽን ውክልና የብላን ኣብቲ ኣስፈፃሚ ኣካል ኣብቲ ካቢኔ ተጋሩ ክህሉ ይኽእሉ እዮም ግን ድማ ንትግራይ ዝወከለ ናይ ዝኾነ ኦርጋናይዜሽን ኣባላት ኣይኮኑ ውክልና የለን ኣብ ላዕለዋይ ቤት ፍርዲ ኣብያተ ፍርዲ ኣብቲ ናይቲ ሃገር ከምኡ ውክልና የብላንና ውሑዳት ኣብኡ ሰባት ሱቕ ኢሎም ተጋሩ ምዃኖም ኣብቲ ናይ ፌደራል ስልጣን ምህላዎም ንትግራይ ከረብሓ ይህልዎ ዶ ኢልኩም ተሓስቡ ፅቡቅ እሞ ኣብ ፌደራል ብጣዕሚ ብዙሓት እኳ ይኮኑ ዝተወሰኑ ኣመራርሓ ናይ ውድብ ስምረት ኣለው እዮም ሕዚ ከም ቤት ፅሕፈት ሕዚ ቀረባ ግዜ ስለ ዝኾንና ናብ ቤት ፅሕፈት ኣብዚ ዝሳተፍ ሃውና ተባሂሉ ዝተመልሚሉ ገለታት ዝምደብ ከምኡ ኣይመስለንን ብዝኾነ መንገዲ ግን ዝተመደቡ ብፆት ኣለዉ ስራሕ ዘለዉ ብፆት ኣለዉ ስለዚ ብስሩዕን ብዘይስሩዕን ክኸውን ይኽእል እዩ ካብ ፕረዚደንት ጌታቸው ጀሚሩስ ኢሚድየት እዩ ተመዲቡ እኮ ዝፍለጥ ነገር ስለዝኾነ ትውድብ እውን ገና ኣብ ከይዲ እናሃለና ስለዝኾነ ዝፍለጥ ነገር ስለዝኾነ ስለዚ ብስሩዕ ክንዲዙይ ሰባት ሃውና ተባሂሉ ወይ ከምዚ ዝበለ ሰብ ሃውና ተባሂሉ ዝምደብ ዘይኮነ በጋጣሚ ናብ ስራሕ ዝኣተዉ ኣለዉ እዚኦም ምህላዎም ረብሓ ኣለዎ ንውልቀቶም ሰባት እውን መቸም ተፈናቂልካ ካብ ስራሕ ተባሪርካ ብዘይ ደሞዝ እንዲኻ ትመፅእ ኢሚድየት እዩ ትምብራር ብዝኾነ ብጣዕሚ ኢኻ ክስታይ ትብል ናተይ እኳ ተደጊረካ ጥቅምቲ ተፃሒፉ ደብዳቤ ካብ ጥቅምቲ ጀሚርኩም ደሞዝ ኣጠጠው ብልዋ ወይራዝ ግን 3 ዓመት ዝገበረፍቲ ቢሮስ ኣሎ ኣብ ወፃኢ ኣሜሪካ ኮይኑ ደሞዝ ዝወስድ ዝገርመካ ክልተ መራሕትስ ተጊርና ማለት እዩ ቅድሜና ዝነበረ ኣነፃፂርካ ክትርኢ ከለካ ኣነ መቸም ኣብቲ መኸተ ኣስተዋፅኦ ዝገበርኩ ኣብ መሪሕነት እውን ዝነበርኩ ዝሰርሕ ንትግራይስ ኣስተዋፅኦ ዝዓቕመይ ዝገበርኩ ከምኡ ይፅሓፍን ሓቂ ወዲያው እዩ ግን ደብዳቤ ተፃሒፉ ስለዚ ከምኡ እዩ ትካሊኡ እውን እና መነባብሩ ብምንታይ ገይሩ እምበር ናብ ስራሕ ምእታውስ ፖዘቲቭሊ ኢኻ ትሪኦ ዘለካ መነባብሮ ኣለዎ ስድራ ኣለዎ እና ናብ ስራሕ ምእታው ብፐርሰናል ነቶም ሰባት ፅቡቅ እዩ ሓደ ካብኡ እውን ተሳፍሐስ ትቕበሎ ፍቲ ተባሪሩ እኳ ሰበይ ዳእሞ ትሰርሕ ሱቕ ስኢልካ ትመውት ዲኻ ከም ሰብ ማለት ሰብኣውነት እንድዩ ዝተርፈና ግን ከም ሰብኣውነት ናብ ስራሕ ምእታዎም ሓደ ነገር እዩ ዝዓበየ ነገር ግን እቲ ውክልና ምህላው ካብቲ ፓርቲ ይኹን ዜሩ ሰብ ኣለዎን የብሉን በበይኑ እዩ ከም ቅርበትካ እኳ ዘሎ ኣብ ገገሊኡ መትከላዊ ከይኮንካስ ብርክብ እኳስ ብቅርበት ትገብሮ ትረኽቦ ሪሶርስታት ንህዝቢ ዝጠቅም ነገር ኣሎ ይኮነ ዶ ኣብቲ ሴክተር ተመዲብካ ብሚኒስተር ዝኣክል ብኣማኻሪ ዝኣክል ብገለ ዝኣክል ብኣካል ኣብኡ ምህላውካ ከም ህዝቢ ትግራይ ትርብሖ ነገራት ኣሎ እዩ ወላ ብዓብዩ እቲ ጠቃላሊ ፖለቲካዊ ርክብካ ስሙስ ክኸውን ኣለዎ
أمونغوت فيدرال تجراين كم زلوا وخينو تزعبي السخينو قندم ما مهلاوكا حد نجارات أي حلفة كان تزيها اللي خاص ويلو زحلف يجنور تجير زحلفون كل خير مهلاو نتهزبي توسنا ربحة اللو إيو زبل أمنت قالني كأون صفح اللو زبل أمنت سلازلنا أنا ختم معت صريحة إندسترون صريحة بزح نجارات تريخها كله السرح سرحتات عبيت بروجكتات يسرحوا يوم ناي من قد بروجكتات يسرحوا بتعمل صفحات بلينس بجتنا تمدبه ኣብ ትግራይ ብዘለና ፖለቲካዊ ኩነታት ናይ ፀጥታ ፀገም እናተባሃለ ናብ ትግራይ ጥብ ትብል ሪሶርስ ኣይትምደብን ብጣዕሚ ዘሕዝነካ በታ ዘለኹዋ ሴክተር ክርኢ ከለኹ ማለት እዩ ዝነበርክዋ ዝፈልጣ ፕሮጀክታት ተጀሚሮም መንገዲ ከምዘይነበሩ ኮይኖም ኣይኮነን ዶ ሓድሽ ፕሮጀክት ንትግራይ ክስራሕስ ሓድሽ መንገዲ ክስራሕስ ቶም ዝነበሩ እውን ወላ ሓንቲ ኣይተመለአት كلتا شحن عسرت خلتن زنورو يططو يلو زلو كتماتات منالبات وقل اسفالت نريو بناي وشط اتاوي اني بناي بعلن اቶት زاكبو اي كاوزي وصا زلو وردا مس وردا زراخب حد انفتي وردا مس وردا مس طابيا مس طابيا ناي مرخاب منقد دما ببحريو بتعم بزح بجت يزطلب ስለዚህ ከምዚኦም ዝበሉ ትግራይ ኢግኖር ያይላን ኣብዚ በጀታት ከምዚኦም ዝምደው ንማይ ተወሰኑ ዝተጀማመሩ ነገራት ኣለው ግን ድማ ብፕሮጀክት ደረጃ ክረአ ከሎ ማዓት እዩ ግድባት ማዓት ይስራሕ ካሊእ ይኽእል ከምዚ ዝበለ ሰብ ክህልወካ ብጣዕሚ የድልዩ ኣቤት ምክር ሰብ ክህልወካ የድልዩ ኣብታ ሃገር ክሳብ ዝሃለና ዓቕምና ከነደላድል እውን ስለ ዝግባእ ድሕሪ እንታይ ንውስን ህዝቢ ትግራይ ይውስን ግን ኣብታ መጀመርያ ግን ኣብቲ ፌደራል ክሳብ ዝሃለካ ግን ክትርቦኻ ዝግበአካ ከዓ ኣካል ናይቲ ፌደራል ኮይንካ ግን ደሞዝ እኳ እናለመና ዲና ነበር ዘለና ከምኡ እኮ እዩ ደሞዝ ተሰዲዱ እንደተሰደደንን እኮ እዩ ፕሮጀክታታት እኮ ማንም እኮ ይጥምቶ ኣይፍለጥን ተን መደበኛ በጀት ጥራሕ ኢና ንዛረብ ስለዚ ሰብ ምህላው ይጠቅም እዩ ኣይኮነን ዶ ብመሪሕነት ደረጃ በታ ክስታዩ እኳ በታ ትውልዲ ሒዛቶ እኳ ዝሕግዝ እኮ ቀሊል ኣይኮነን ከምዚ ንግበር ንስራሕ መድረክ እንደንፍጠር ሰላም እኮ እዩ ዘሎ ናይ ፀጥታ ፀገም ኣሎ መድረክ ኣብኡ ክነካይደ ንኽእልን ወይ ገለ ክበሃል ከሎ ኖ ሰላም እዩ ንኺድ ሓንቲ መድረክ መቐለብ ዘካይድካዩ ተወሰነ ነገር ኢኮኖሚ ምንቅስቃስ ይገብር እዩ ቀለልቲ ይኮኑ ነናእሽቶ ዝመስሉ ብዙሓት ነገራት ስለዚ ከምኡ ምምዳው ረብሓ ኣለዎ እዩ ካብኡ ንላዕሊ ኢና ክነስፍሖ ዘለና ተማእኸለ ድዩ ዝብል ግን ንቐፃሊ ኢና ብኡ ደረጃ እናረኣናዮ ክንከይድ ዝብል እምነት እዩ ዘለኒ ብዙሕ እንተኣሽሙ የብለይን ድሕሪኡ ዝተመደበ ሰብ ስለዘየለ ማለት እዩ ድሕሪ ኣነ ቤት ፅሕፈት ምትሕባረ ኦኬ ፅቡቅ ማለት ሕዚ እንታይ ድዩ ብወገን መንግስቲ ፌደራል ያው ሕዚ መንግስቲ ፌደራል ክንብል ከለና ኣዝ ኢፍ ኩሉ ነገር ረሲዕና ፕሪቶሪያ ደው ዘበሎ ናይ ተኹስን ና ብሎኬጅን ነገር ኣሎ ፕሪቶሪያ ደው ዘበሎ ድሓር ቅድሚ ፕሪቶሪያ እንድሕር ሓሲብና ኣብ ልዕሊ ትግራይ ጀኖሳይድ ፍፅም ዝነበሩ ኣካላት ዘተሓባብር ዝነበረ ዝመርሕ ዝነበረ ባዕሉ ኣካል ፈፃሚ ጀኖሳይድ ዝኾነ ስቴት እዩ ስለዚ ኣብ ትግራይ ሰባት ውልቀ ሰባት ሽዑ ዋላ ኢቭን ናይ ስምረት ሰባት ናብ ኣብቲ ፌደራል ስልጣን ዋላ ቅድሚ ምእታዎም ካልኦት ተጋሩ እውን ኣብቲ ፌደራል መንግስቲ ኣብ ስልጣን ነይሮም እዮም ግን ትግራይ ዝፈየድዎ ነገር ኣይነበረን ስለዚ ንቅቡልነቱን ንዝኾነ ሰባት ንኽረአየሉን ጥራሕ ይጠቅም እምበር ንትግራይ ክጠቕሙ ኣብ ዝኽእልሉ ትካላዊ እዩ ንትግራይ ክጠቅም ዝኽእልስ ትካል ኣብቲ ፌደሬሽን ምክር ቤት ክቃለስ ዝኽእል ኖ ክብል ዝኽእል ውሳነ ከቕይር ዝኽእል እንድሕር ኮይኑ ኣብቲ ኣስፈጻሚ ኣካል ንብሎ ኣብቲ ካቢኔ ኣብቲ ሚኒስተር ጉዳያት ዝበሃል ወይ ኣብቲ ናይ ቤት ምክሪ ሚኒስተራት ዝበሃል እውን ቆዋም ሒዙ ናይ ትግራይ ጉዳይ ተኻቲዑ ተኸራኺሩ ውሳነ ከገልበጥ ዝኽእል ዕድል ኣብዘይብሉ ማለት ብትንሪኦ ብትንፈልጦ እዩ ኣብኡ ክልተ ዲ ሰለስተ ተጋሩ ነይሮም እዮም ተጋሩ ግን ኢንዲቪዥዋልስ እዮም ንትግራይ ክከላኸለሎ ይኽእለሉ ነይሩና ሕዚ ከም ዓርስና ከም ከይንሽውዶ እዩ ከይነዕሽዎ
ኦኬ ኢንዲቪጁዋሊ ዝኾነ ትግራዋይ ስራሕ ምግናዩ ፀገም የብልናን ንሕና ዝኾነ ትግራዋይ ስራሕ ምግናዩ ኣብ ፌደራል መንግስቲ ካብኡን ብዙሓት ተጋሩ መእተዊ በሪ ብትሓዝዘኒኦ ክኸውን ድምፆም ክስማዕ ምናምን ምግባሩ ፀገም ክህልዎ ይኽእልን ግን ድማ ብኣውርኡ ናይ ትግራይ ዝበሃል ኢሹ መረሳስዒ ይኸውን እሞ ሚኒስተር እኮ እኒሆ እከለ ይበሃል ዳይሬክተር እኮ እኒሆ እከለ ትግራይ እኮ ኣብ ኣስፈፃሚ ኣካል እኒኣ ኣብ ስልጣን እኮ እኒሆ ባዕሎም እኮ እዮም እኒሆ ናብ ዝብል ደረጃ ብዘርኢ ጥራሕ ብምቁፃር ይወስድ እሞ እቲ ቢግ ኢሹ ናይ ትግራይ ኢንስቲቱሽናል ዝኾነ ሕቶታትና ይርስዕ እሞ ናብ ኢንዲቪዥዋልስ ተራቢሖም እዮም ናብ ዝብል ክወስድ ይኽእል እዩ ስለዚ እዙይ ቢዮንድ ናይ ውልቀ ሰባት ኣብኡ ኣብቲ ስልጣን ምቕባሎም ከም ኢንስቲቱሽናል ብዝኾነ መንገዲ ትካላዊ ብዝኾነ ትቃለስሉ ትግራይ ብትካል ደረጃ ክትውከል ብትሕገ መንግስቲ መሰረት ዝግባኣ ረብሓ ንኽመፀላ ዘኽእል ስርዓት ኣብ ምቅላስ ከመይ ክትከደለኩም ብዝብል እዩ እና ኤንዌይስ ብኡ እዩ ዝነልዕሎ ኣውዚ ርእቶ ሪፍሌክሽን ታሊእከ ዕድል ክበከ ጽቡቅ ኣይ ትትብሎ ዘለኻ ሎጂክ እሱ እዩ ትካላዊ ብዝኾነ መንገዲ እዩ ክየር ዘለዎ ኢንስቲቱሽናል ተዘይኮይኑ ናይ ውልቀ ሰብ ይኸውን ትካላዊ ብዝኾነ መንገዲ እታ ትካል ኮይና ዘይፈጠርና እያ እሞ እታ መረፃ ንብላ ዘለና እኮ መረፃ ትካየድ እንደምንም ኢልናሲ ከንፀገማትና ፈቲሕና ናብ መረፃ ንእተው ህዝቢ ብዝመረፆ ይመሓደር ውክልና ይሃልወና ኣብ ተወካዮች ምክር ቤት ፌደሬሽን ኣብ ሚኒስተር መስሪያ ቤት በታ ኮታና ከምታ ናይ ቀደም ዝነበረት ኣብታ ናይ ኢህአዴግ ጊዜ ዝነበረት ኮታና ስለ ዘድልየና ስለ ክንቃለስ እንተኮይና እውን ብዝተወደበ መንገዲ ክንቃለስ ስለ ዝግባእ ናብዚኣ ንእተው ናብታ ትካላዊ ንእተው ሕዚ እንታይ እያ ክትከውን በቲ ሕዚ ዘለዎ ግን ኣብ ከምኡ ነገር ተዚኣቲና ውልቀ ምፍላጥ ይኸውን ውልቀ ምቅርራብ ይኸውን ትካላዊ ይኸውንን እዙይ ከዓ ትረውሕኡ በቲ ዝድለይ ይኸውንን ማለት እዩ ንፖለቲካውን ይበሃል እዩ ትትብሎ ዘለኻ እገለደይንህን ይመፅ እዩ እሱ ትካላዊ ይኮነ ካብ የለን ይጠቅም እዩ ኢለ በቲ ዓንቶ ዘቐመጥክዎ ይጠቅም እዩ ካብ የለን ከም ትግራዋይነትካ ትብሎ ነገር ስለ ዝብሉ ብዝተወደበ ይኮነን ግን እሱ ኣብታ ዝሓዛ ኣብታ ዘለዋ ሴክተር ዝሕግዞ ተወሰነ መንገዱ ኩሉ እዩ ብውልቀ እውን ያው ከም ሓደ ናይ ስራሕ እንተኣሽሙ ጌርና ክንወስዶ ንኽእል ኢና ናፍታ ስርዓት ግን ንእቶ እዩ ናተይ እውን ኣቋም እሞ በቲ ዝበልካዮ እዩ ናብኡ ክንኣቱ ከፈና ግን ትትካል ክንሃንፆ ክንክእል ኣለና ታትካል ክትነት ትኽእል ድማ በታ መረፃ ቢላ እያ ትብል እምነት እዩ ዘለኒ ፅቡቕ ኣብ ሕዚ ናብ ካሊእ ዝሓዝኮ ሓደ ርእሰ ጉዳይ ኣሎ ኣባል ካቢኔ ጊዜያዊ ምምሕዳር እንዳሃለኺ ዘጣየሽኩምዎ ሓደ ኣሎ ኣብ ትግራይ ጉባኤ ዘተን ምርዳእን ትግራይ ዝበሃል ብደንቢ ቁፅሪ 29/2017 ነሓሰ ዝተጣየሸ ያው ክጣየሽ ከሎ ዘቲኹም ልኡኹም ኣባል ካቢኔ ስለ ዝነበርክ ነሓሰ እዩ ተጣየሹ ነሓሰ ምስ ተጣየሸ ያው ጥቅምቲ እኺ ካብ ኣባል ካቢኔነት ተላዒልክና ሕዚ ዝተወሰነ ምንቅስቃስ ኣሎ ኣብቶም ኣመራርሓ ኣባል ማለት ዘተን ምርዳእን ዝበሃሉ ኣመራርሓ ተቋምቲ ውድባት ናይ ምርካብ ምስቲ ናይ ጊዜያዊ ምምሕዳር ኣመራርሓ ምርኻብ ምስ ኣብቲ ጉዳይ ይምልከቶም እዩ ዝብልዎም ዘተ ናይ ምግባር ዝተወሰነ ምንቅስቃስ ኣሎና ምሳኹም ከም ፖለቲካ ውዳበ ዝነበሮም ኢንጌጅመንት ኣሎ ዶ እንታይ ዘቲኹም ነይርኩም ረኺቦምኩም ነይሮም ዶ ተራኺብኩም ዘልዕልኩምዎም ዛዕባታት ኣለው ዶ ሓደ ካልኣይ ነቲ ዘተ ምርዳእን ዘተ ጉባኤ ዘተን ምርዳእን ከ ብኸመይ ኢኹም ትርእይዎ እንታይ ሕቶ ኣለኩም ከም ስምረት እንታይ ከገበር ኣለዎ እንታይ እንተኮይኑ ክንሳተፍ ኢና ማለት ኣብ ትግራይ ክኾን ትደልይዎ እንታይ እዩ ኣልዒልኩም ነይርኩም ድኹም ፅቡቕ እሺ እዚኣ ናይ መጨረሻ ዝተኣሽሙ ክገብር ባትሪ ከይተዓፅወኒ ብዝኾነ ጉባኤ ዘተን ምርድዳእን ያው ንሃለኹ እዩ ትኽክል ኢኻ ከም ካቢኔ ርኢናዮ ኢና ከም ካቢኔ ጥራሕ ዘይኮነ ዝምልከቶ ኣካል እውን ኣብ ዘለዎ ተኣኪብና ያው ትደቕና ስራሕ ጀሚሮም እዮም ማለት እዩ ስለዚ
ርእይቶታት እውን ሂብና ኣለዎ ፍቶም ሰባት ክስኹ ዝግብኦም ርእይቶታት ተዋሂቡ ገሊኦም ተወሲኾም ኣለዉ ገሊኦም ዘይመፁ ከም ዘለዉ እውን ይርዳእ ምክንያቱም ሽዑ ዝመረፅናዮም ሰባት ዘይኣተው ኣለዉ ገሊኦም ኣብ ደገ ዝነብሩ ዝኣተው ዝጀመረ ይመስለኒ ዜሩ ዜሩ ንሕና ከም ፓርቲ ንሰላም ናይ ትግራይ ንሰላምን ሓድነትን ነቲ ሕዚ ገጢሙና ዘሎ ናይ ህልውና ፀገም ካብዚ ከውፅእ ዝኽእል ናይ ዘተ ናይ ምርድዳእ ስራሕቲ ክሰርሕ ኣይኮነን ዶ ብውዳበ መንገዲ ብውልቀ ሰብ እውን ግዜ ሂብና ናይ ምድማፅን ዘለና ሓሳብ ናይ ምቕራብን ምንም ዝዓግትን ተኣሽሙ የብልናን ኣብዚ ሓለፈ ምስ ፐብሊክ ዲፕሎማሲ ካብ ትግራይ ዝመፁ መድረኽ ነይሩና እንታይ እዩ ቅዋንኩም እንታይ እዩ እምነትኩም ኣብ ትግራይ ከመይ ኢሉ ትፀገም ክፍታሕ ኣለዎ ኢልኩም ተኣምኑ ኢሎምና ዘለና ሓሳብን መርገፂና ነጊርናዮም ኢና እዞም ናይ ጉባኤ ዘተን ምርድዳእን ናባና ይመፁ ኣይረኸቡናን ክመፁ እንተደልዮም ግን ያው እንተመፅኦም ንሕና ንምምያጥ ግዜ ሂብና ንምርድዳእ እኳ ዳኣ ፀገም ይፍትሕዎ እምበር ብወገና ማለት ኣካል ናይ ፀገም መፍትሒ ጥራሕ ይኹን እምበር ብወገና ንምርዳእ ብዙሕ ፀገም የብልናን ከም ትዕዝብትና ግን እንታይ ኣለና ክሳብ ሕዚ እንታይ እዮም ፈቲሖም 4 ወርሒ ቀሊል ግዜ ኣይኮነን እንታይ እዮም ለውጢ ኣምፅኦም ዘለዉ ክሳብ መዓዝ ይኸብስሩ እንታይ እዚኦም ካብ ተጣይሾምስ ጀሚሮምስ ዓበይቲ ሰባት ኣለዉ ሃይማኖት መራሕቲ ኣለዉ እንታይ እዩ ተፈቲሑ ዘሎ ክሳብ ሕዚ እሱ እዩ ክረአ ዘለዎ ፀገም ዘይፈትሕ እንድሕር ኮይኑ መዓት በቲ ሓደ ኮሚቴ በቲ ሓደ ገለና በልካ መወዳእታ ዘይብሉ ፀገም ዘይፈትሕ እዩ ንሕና ከም ስጋኣት ነዚኦም ኣይኮነን ንተጠቃላለ ከምዚኦም ዝበሉ ውዳበታት ወገንተኝነት ናብ ዝኾነ ኣካል ከይህሎም ካብ ዝኾነ ነገር ነፃ ክኾኑ ነፃ ኮይኖም ንህዝቢ ትግራይ መዋፅኦ እንታይ ይኸውን ዘለዎ ዝብል ብንፁህ ልቦና ንዝተጋገየ እውን ተጋጊኻ ኢኻ ኖ ተኣረም ንፅቡቅ ዝሰርሐ እውን እዚኣ ፅቡቅ ኣለካ በዚኣ ቀፅል ብዝብል መንገዲ እንተዘይኮይዱ እናተጃመልካ ዝኸየደ እንድሕር ኮይኑ ትርጉም ዘለዎ ኣይኸውንን እዚኣ ዘለትን ርእይቶሞ ይቐኒየለይ ያው ካሊእ ግዜ ብካሊእ ርእሰ ጉዳይ ክንመፅ ኢና ያው ከም ተደጋጋሚ ከም ዝነገርክኒ ያው መጀመርያ እውን ነዋጋዕ ከለና ስልኪ ባትሪ ዓፅየኒ ኣሎ እዩ ኮምፒተር ድማ ተበላሽኒ ብዝብል ያው ብዝተፃበበ ሰዓት ኢና ንገብሮ ኣለናና የቐኒየለይ ኣብ ካሊእ ግዜ ብካሊእ ስፍሕ ብዝበለ ርእሰ ጉዳይ ክንመፅ ኢና يغني أنا وين كبرت هابلي ክቡራትን ክቡራን ተኸታተልትና ንሎሚ ብዝተፃበበ መንገዲ ምስ ሓላፊት ቤት ፅሕፈት ውድብ ዲሞክራሲያዊ ስምረት ትግራይ ምስ ስምረት ወይዘሮ ኣልማዝ ገብረፃዲቅ ዝነበረና ፃንሒት ነዚ ይመስል ነይሩ ስለተከታተሉና ኣዝና ነመስገን ይቀኒየለ